ራይ ይቐኒልና ኣዚና ብጣዕሚ ኢና ነመስግን ንኩለኹም ሰራዊት ትግራይ እንኳዕ ተራኸብና እንኳዕ ኣብፅሐኩም እንኳዕ ንሓድሽ ዓመት ኣብፅሐኩም እንኳዕ ተረኸብና ሰራዊት ትግራይ እንኳዕ ብሰላም ተጋነና። እዚ በዓል እዚ ርሑስ በዓል ሓድሽ ዓመት ምክንያት ብምግባር እንሆ ምዝ ጅግና ሰራዊት ትግራይ ምስ ቴሌቭዥን ትግራይ ምስ ጉጅለ ባህሊ ፈዳይሕነ ኮይና ለት ክነኽብሮ ኢና ደጊምና በዓል ሓድሽ ዓመት ንመላእ ህዝቢ ትግራይ። እቲ ሎማዓንቲ ሓድሽ ዓመት ነኽብሮ ዘለና ብስም ሓድሽ ወፍሪ ንሓድሽ ዓወት ብዝብል ቴማ እሞ ህዝቢ ትግራይ ድማ እንኳዕ ኣብፅሐኩም ኮሪዕና ኢና እናኮራዕና ና ኢልኩም ኣሎሞ እንኳዕ ደስ በለኩም እንኳዕ ኣብፅሐኩም ከዓ ሕዚ እውን ከምቲ ናይ መጀመርያ ዓሲልና ጸላእትና ድቕስም ኣቢልና ዘውፀናዮም ከምታ ዝዓሰልናያ ዕፅፊ ብምዕሳል ጸላእትና ሓንሳብና ሓዋሩን ክድምሰሱ ዓብዪ እጃም ኣለኩም እሞ ትትገብርዎ ዘለኹም ኩሉ ወፍርታት ትትገብርዎ ተፀዋርቕዎ ዘለኹም ኩሉ ዓወታት ይበፅሓና እዩ ደስ ኢልና እዩ እንኳዕ ንዓኹም ወለድና ኢልኩም ሎ ህዝቢ ትግራይ እንኳዕ ደስ በለኩም። እዚ ሓድሽ ዓመት ኣብዚ ነኽብሮ ዘለና ቦታ ብዙሓ ጀጋኑና ዝተቐረሩሉ ቦታ እዩ። ስለዚ ኣብዚ ኮይና ክነኽብሮ ከለና ንቶም ጀጋኑ ሰማእታትና እናዘከርና ሓድሽ ዓወት ሓድሽ ወፍሪ እነመዝግበሉ ዓመት ስለ ዝኾነ ድማ እንኳዕ ደስ በለኩም ደጊምና ደጋጊምና እንኳዕ ኣብፅሐኩም። ስለዚ ምድላውና ቅድሚ መጀመርና ልዕሊ ኩሉን ቅድሚ ኩሉን ጀጋኑ ሰማእታትናይ ምዝካሪና ክንከፍቶ ስለዚ ሰማእታትና ንምዝከር ኩለና ካብ ዘለናሉ ንተስእ ኩላትና ኣብ ርእስና ዘለና ጉልዋ ብምውራድ ሰማእታትና ንምዝካር ሕልናና ንሰብስብ። ሰማእታት ንዘክር ኣኒልና ዕረፍቲ ክብርን መጎስን ንጀጋኑ ሰማእታትና ይኹነልና። እሞ ሰማእታትና ብምዝካር ምድላውና ከፊትና የለና ሕዚ ብቐጥታ ናብ ምድላውና ኢና ክንኣቱ ዝተፈላለዩ ምድላዋት ሒዝና ምሳኹም ኣብዚ ተረኪብና ኣለና። ተጋደልቲ ጉጅለ ፈዳይሕነ ባህሊ ድራማ ናብዚ ምሳኹም ተረኪብና ኣለና ምስ ቴሌቭዥን ትግራይ ብምትሕበር ዓበይቲ ምድላዋት ኣለውና ንሳቶም ድማ ናብዚ ክቐርብልኩም እዮም። ሕዚ ናብዚ ንዕድመልኩም ድምፃዊ ተጋደላይ ብፅሩኦ ኣቢሉ ስም ምስክትሽም ዘብለኩም ድምፃዊ ተመስገን ኣክትትል ኣቢልና ድምፃዊ ብፃይ ፀጋይ ነጋ ወይ ድማ ወዲ ነጋ ብሁራ ገይሩ ሽም ምስክትሽም ከብለና እዩ። ምዞም ክልተ ጀጋኑ ተጋደልቲ ድምፃውያን ሰናይ ፃንሒት ክህልወኩም እናተመለና ትግራይ ትስዕር ትግራይ ትስዕር ሰናይ ፀንሒት ሰናይ ፅወታ። ኣሰይ ፀሓይና በሪኻ ኣሰይ ፀሓይና በሪኻ ትግራይ ዓደይ ትኽበር ብደካ ደ
ደሞ ነይ ለለየ ዋይ ከሐስም ሐለፍ ምዝካረ ዘይተ ነግረን በረላን ዘይተ ገብረ ደወረ ወሪስና የቱ ጽንዓት አጥቅና የቱ ስረ ሰገርና የነ ሁሉነት ዝማረረ ለለለለየ ማኒ አጥፋናኩም ቢለው ዝፈከሩ ናፈለጡ ስረን አይተጋሩ ለለለየ ተላዒሎም መጥዮም ህዝብና ኸዝነእቱ መሬቱ ሒታቶም ቆርዮም ኮንቱ መጥቱ ለለየ ሓየት ይሽላ ተወርዋሪ ከመደላይ ተመጸላቱ መሕፈሪ ብየማን ተኩ ስብ ጸጋም ዘብሪ ሰራዊት ትግራይና ወዲ ሓራዝ ነብሪ ኣይዞኹም ታወረ ደሞ ነይ ብሰማይ ተመጻድሮናት ሰራዊት ተመጹ ሙሌናት ታይ ሞኽ ገብሩ ኮንካ የማይ ግዱ ሃኒኑ ዝመጸ ዘይተመልሰን ዓዱ ደሞ ነይ ወድድሙ ይገድፍ ግብሮ እሞ ኾይንዎም ዲ ታሪኾም ክደግሙ እንተ ንሕና ግና ሰራዊት ትግራይ ግና እንተ ንሕና ግና ሓምሽሽናዮም ብጥምር ቅልጽምና ለለለለለየ ደሞ ነይ ዘምተጋር እዚኦም ሽጎር ኣገዳ እዮ ኸተዐም ላዞም ሓሾ በሎ ተወሪ ተጋርን ሓርነት ህዝቦም ደመም ዝገበሪ ኣበለ ወዘ ባንዴራ ዘኽብሪ ዓበለ ኣብ ሽር በሎ ሰራዊት ትግራይ እዮ ወደ ሓራስ ነብሪ ኣበሎ ለየለየ ሰሓበሎ ኣቲ ትግራይ ዛዕደይ ወላዲት ጀጋኔ ኣታ ንሳዕቶም እዮ ንዓዶም ዘኽበር እየ
ሰሞን አረየ አረደየ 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 ዞም አመራ አዚዮም አመራ አዚዮም ዞም ሰደን አዚዮም ሰደን አዚዮም ሁሉም ደጋን እዮ ሁሉም ደጋን እዮ ፍጣም ላዞም ህቢ ሰሐበላ وزغ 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 عطاد قرعي زحلي ولا عليك جاقاني عطاد قرعي زحلي ولا عليك جاقاني صلى زوم دق خوي كل حرا خويني صلى زوم دق خوي كل حرا خويني علي Hallelujah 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 So hawala تغار تغار اتان زعتم يوم حركت زخوري اولا ليلي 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 اتاز عتم كمن يوم والعناي تغرا يشوي تلملم يوم ليل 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 اغلى لوماني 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 وزخ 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 تقرا السلام بحضره بحضره على القهم وزي بلا تحلقوا مريم تحلقوا مريم طيب علي لا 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 ورا عمره تقرا انا تقرا ايه فرلواني
ደጋኖ ትግራይ ሃላሎ ላሎ ሃላሎ ምላሎ ሃላሎ ምለዮ ሃላሎ ምለዮ ሃላሎ ምላሎ አጣዚ አጣውበ ወንዮ ኡምበኔ አጣዚ አጣውበ ወንዮ ኡምበኔ ደጋኖ ትግራይና ሸዊት ለምለም ሃላሎ ላሎ ሃላሎ ምላሎ አው ሽራው ወጎ አላለለየ አላለለለይ ትግራይ ዘዓደየ ትግራይ ዘዓደየ አወጀኹም በየ ወሊድ ከጀጋኑ ወጀኹም በየ አላለለለ ወይ አባላት ክፍለ ሰራዊትና ለማራር ሐናን ኩላኹም እንኳ አብጽሐና እንኳ አብጽሐኩም ትግራይ መቃብር ወረርታያ ሐላዋትና ድህነነትና በቅልጽምና ሐቦ ኒህ ጅግንነት ሕላገትና አዩ ዝብል መርሕ ጭርሖት ሐንግጡ እጥቀስጢሙ በሽግርን ጸባን ካይተሰኮነ ማዓጦ እስጢሙ ነዞም ከበት ጸገማ ተጻዊሩ አብ ንጸላትና ደቋዕኹ ዓቢልዎም እዩ አፍተ ዝነበረ ከቢታ ተጋዳላይና ሕድር ህዝብን መንግስትን ተቀቢሉ ዓበይታ ኣመስተንክራዊ ዓወታት ኣመዝጊቡ ክፍለ ሰራዊትና እውን እንካብቶም ከምቶም ካልኦት ኣሃዱታት እንካብ ኣርምና ዝተዋሃበና ልኡኽ ኣብ ምፍጻም ዘኹረ ዓወት ኣመዝጊብና ኢና ስለ ዝኾነ ሕጂ እውን እዚ ሓድሽ ዓመት እንትነኽብር እዞም ዘመዝገብናዮም ዓወታት ዓቂብና ንዝተረፉና ዓወታት ንምምዝጋብ ንዳኣሎ እዚ ሓድሽ ዓመት ኣብ ልዕሊ መቃብር ሃርበኛታታት ኮይና ኢና ነኽብሮ ዘለና ጸላእትና ሕጂ እውን ኣይደቀሱን ትግራይ እውን መሊኣ ሓራይ ወፀትን ስለዚ ድልውነትና ካብ ማንም እዋን ንላዕሊ ክነጠናኽር ይግባእ ሎሚ እውን ከም ቀደምና ህዝብና ሱርና እዩ ጸላእትና እዮም ሓቦን ጅግንነትን ዓወትን ልማድና እዩ ዝብል ጭርሖ ጨቢጥና ሕድሪ ስዋኣትና ኣይንዕብርን ትግራይና እውን ሓራ ክነውፃ ኢና ለይትን ቀትርን ላዕልን ታሕትን ጥምየትን ፅምኣትን ተፃዊርና ንዘይተርፍ ዓወት ዕጥቅና ስጢምና ንዳሎ ሕጂ እውን ደጊመ እዚ ሓድሽ ዓመት ናይ ሰላም ናይ ዓወት ክኾነልና እንዳተመነኹ ሃላዋትና ድሕንነትና ብቕልፅምና ትግራይ ስዒራ መሊኣ እውን ክትስዕርያ የቕንየለይ 2013 ዓመተ ምህረት ተዛዚሙ 2014 ዓመተ ምህረት ተቐቢልና ሓድሽ ዓመት
ኣብዚ ምስ ሰራዊት ትግራይ ባህሊ ጉጅለ ባህሊ ፈዳይ ኮነን ሓዱሽ ዓመት ምስቲ ዝነበረ ኩነታት ምስቲ ዝሓለፉ ፀገማት ቀፃሊ 2014 ዓመተ ምህረት ውሕስና ትግራይ ዝረጋገፀሉ ዘላቂ ሰላም ትግራይ ዝረጋገፀሉ ዓመት ክኾነና ንምነት ትምኒት ጥራሕ ከይኮነስ እታ ንብህጋ ትግራይ ክትመፅእ ኩሉ በቢ ዘለዎ በቢ እጃሙ ክወፍ ድማ መልእኽትና ክነሕልፍ እወ ክቡራተ ተመልከትና እንኳዕ ኣብፅሐኩም ክንብል ከለና መሰረት ስለ ዘለና እዩ ህዝቢ ትግራይ መሰረት ስልጣነ መሰረት ጥበብ መሰረት ተቆፃፅራ መዓልታት ዓመታት ተዋርሕ ኮታስ ናይ ባዕሉ ካላንደር ዘለዎ ህዝቢ ስለ ዝኾነ ኣብዚ መፁ በዓላት ኩሎም እንኳዕ ኣብፅሐኩም እንኳዕ ኣብፅሐና ምበሃል ናይ ባዕልና ዋንነትና ስለ ዘለዎ እዩ ስለዚ ክቡራት ተመልከትና በቢ ዘለናዮ እንኳዕ ናብዛ ዓመት እዚ ሓዱሽ ዓመት ሓዱሽ ተስፋ ሓዱሽ ዓወት ሓዱሽ ስግግር ሕወየት ትግራይ እነረጋግፀሉ ዓመት እንኳዕ ኣብፅሐና የ ክብል ዝኽእል ልዕሊ ኩሉን ቅድሚ ኩሉን ግን 2013 ዝሓለፍዎ ፀበባ ህዝቢ ትግራይ ብዙሕ እዩ ግን ገሊኦም ምጥቃስ ይከኣል ብርግፅ ህዝቢ ትግራይ ዝሓለፎ ፀገም ዝሓለፎ ግፍዕ ኣሎ ግን ድማ 2013 ዓመተ ምህረት ከ ከመይ ተቐቢልና እያ ዝብል ነገር ብዝካር የድሉ እዩ ዓለም ሙሉእ ሚድያታት ዓለም ለን ትኩረተን ናብ ትግራይ ዝገበረሉ ትግራይ ዓርሰ ውሳና ዘረጋገፅሉ ዓመት ምንባር እውን እዩ ዝከር እዩ ከምዝፍለጥ እቲ ኣብ ስልጣን ዘሎ ሓይሊ መረፃ ንከየካይድ ኣብ ወንበር ዘለዎ ስልጣን ንከለዉ ብዙሓት ምክንያታት እናፈጠረ ፀኒሑ እዩ ግን ድማ ህዝቢ ይኹንዳ እምበር ግን ወረርትና ኩሉ ሻዕ ናህና ሃለዋት ናህና ድሕንነት ናህና ዴሞክራሲ ናህና ስርዓት ዝነበሩ ዝፈከርዎ ኣዴታት ክላብዓየን ገዛውቲ ክፈርሱ እዮም ናሰይ ክሕረዱ እዮም ብግልፂ ነግሩና ፀኒሖም ዳሓርና ተግባር ኣትዮም እዮም ኣብዝና ቐፃሊ እዩ ወፍሪ ኣሉላ ርኢናዮ ኢና ወፍሪ ኣዴታት እውን ርኢና ኢና ኣይብራቕ እውን ይቕፅል ኣሎ ሕዚ ከዓ ኣብ ሓዱሽ ዓመት ሓዱሽ ወፍሪ ንሓዱሽ ዓወት ዝብል ዓብዪ ጭርሖ ኣሎ እሞ እዙይ ዝያዳ ቃልሲ የድሊ ንሕና እውን ኣብ መስመር እቲ ቃልሲ ክንዓስል ከምቲ መልእኽትታት እውን ዝሓልፍ ዘሎ ገና ይቲ ቃልሲ ትግራይ ትስዕር ሕዚ እውን ቃልስና ቀፃሊ እዩ ምስክር ሕሉፍ ታሪክና ዝሓለፈ መርር ቃልስና ከተኽሰይ ብዝጡም ስሬና ባርነት ውዶት ይውና ብስዋቐ እምበር ኣብ ዓደቦና ንስንድዩ መለለይና ንሱኻምድና ፍፁም ዘይና ምሳሌትና ፅምነት ዓይነትና ዲና ሻማሻማ ሰወደ ሻማሻማ ሰወደ ሻማሻማ ትጋይ ኣንበሳ ፍርክሊሎ እያ ጀጋኖትሉ ትግራይ ኣየከመባእየ ይስዋ እምበርተበልኒ ቆልዓ ትግራይ ኣንበሳ ፍርክሊሎ እያ ጀጋኖት ኣብልካ ቅፅሎ ቅፅሎ ወዲ ትጋይ ኣየከመባእየ ይስዋ እምበር ፍርተበልኒ ከመባእየ ሻማሻማ ንበር ኣላፅምና ይሕበር ምስዐኛ ወራርወ ኣላዒ ክቕበር ሻማሻማ ንበር ትግሪ ትክበር ክንበስ ህዝብናወ ታፅነት ክብሰር ምስክር ይሕሉፍ ታሪክና ዘሓለፈ መሪር ቃልስና ፈተኽሰይ ብስጡም ስሬና ባርነት ብርዶት እዩ ንሓና ንስዋቐ እምበ ኣብ ዓደቦና ንስንድዩ መለለይና እስኻ ምድና ንጹም ዘይና ንሳሊትና ፅምጠት ዓይነሕና ንዲና ናና ባለቢሎ ወያኔ ትግራይ እምቢ መኻላይ ኣንፃሮራሪ
ቀረሰይ መንእሰይ ትግራይ አንሰኻምሮ ማይ ዓድኻኻየ ሃገረ ትግራይ ማማሪሎ ትብሪ ሻማሻማ በልዎ ተወዲ ትብሪ ሻማሻማ ንበር ወላጽና ይሕበር ሻማሻማ ንበር አጥነት ክብሰ ሻማሻማ ንበር ትግራይና ክትግበር ሻማሻማ ንበር ትምዕኛ ክቕበር ትብሪ ሁሉም ሸነፈ እንተታቅቡ ብምድሪ ብሰማይ ብላንተነቡ ዘበት ዘበ ብኻመምንቱ ከም ቀደም ሓቦይ ከም ተማያታተይ ክፍዐኛ ወራራይ ኣይጥም ዘንኪደ ናይ ኣቦ ኮይኑኒ ወሪሰግነ ወያና አየ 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 ወያና አየ